ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ሓንቲ ጓል ኣንስተይቲ ንፆታዊ ርክብ ንኽጥይቐካን ንኽትለምነካን ዝገብሩ ብሉፃት ሜላታት ክሕብረልኩም እየ። እዘን ሜላታት ደቂ ኣንስትዮ እንተፈሊጥክን ዝጠቕመክን እዩ። ደቂ ተባዕትዮ ድማ ትምህርቲ ትወስድሉ መደብ እዩ። ኣብዝሓ ግዜ ንፆታዊ ርክብ ዝጥይቕን ዝልምንን ወዲ እዩ። ነዚ ነገር እዚ ንምቕያር ዝሕግዘኩምን ካብዚ ተወሳኺ ድማ ፆታዊ ርክብ ናይ ምፍፃም ድሌተን ክቕንስ እንተሎ ነዚ ቴክኒክ ተጠቒምኩም ዝሓሸ ብሉፅ ፆታዊ ርክብ ንኽትፍፅሙን ንሳ እውን ምሳኻ ደስ እንዳበላ ፆታዊ ርክብ ንኽትፍፅም ዝሕግዘኩም እዩ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ንፆታዊ ርክብ ንጥይቕን ንልምንን ንሕና ደቂ ተባዕትዮ ባዕልና ኢና። ሕዚ ግና ደቂ ኣንስትዮ ብግዲአን ጠይቐናና ፆታዊ ርክብ ንኽንፍፅም ዝጠቕሙና ቴክኒካት ክንርኢ። እቲ ቀዳማይ ቴክኒክ ምድላው እዩ። ሜንታሊን ፊዚካልን ክንዳለው ኣለና። ሜንታሊ ከመይ ገይሩ እዩ ክዳለው ዝኽእል እንተልኩም፣ ከም ዝፍለጥ ፆታዊ ርክብ ናይ ኣእምሮ ፀዋታ እዩ። ስፔሻሊ ድማ ኣብ ደቂ ተባዕትዮ። ኣብ ደቂ ኣንስትዮ ብዙሕ ዘፅግም ኣይኮነን። ፆታዊ ርክብ እንተፈፂምኩም ጥራሕ ንደቂ ተባዕትዮ ክዕግባ ስለ ዝኽእላ ኮይኑ ግና ኣብ ደቂ ተባዕትዮ ፍልይ ብዝበለ መልክዑ ነፍቃሪትኩም ወይ ድማ ንበዓልቲ ቤትኩም ናብ ናይ ፆታዊ ርክብ ዕግበት ንምብፃሕ ሜንታልን ፊዚካልን ድልው ክትኮኑ ኣለኩም። ፊዚካሊ ንብሎ ምሸት ብሉፅ ዕጋባይ ፆታዊ ርክብ ክፍፅም እየ ኢሉ ዝሓስብ እንተኮይኑ ሙሉእ መዓልቲ ዘየድክም ስራሕቲ ብዘይምስራሕ ቅልል ዝበሉ ስራሕቲ ብምስራሕ ኣመጋግቡ እውን ብምምዕርራይ ናይ ፊዚካል ዓቕሙ ከመዓራሪ ይኽእል እዩ። ሜንታሊ ንብሎ ድማ ካብ ስትረስ፣ ጭንቀት፣ ምህካይ ክርሕቕ ብምምካር ንዓርሱ ብምሕላው ዝሓሸ ውዕሎ ኣብ ዝሕልፈሉ ግዜ ምሸት ብሉፅ ዕጋባይ ፆታዊ ርክብ ንኽፍፅም ዝሕግዞ እዩ። እዚ እቲ ቀዳማይ ስቴፕ እዩ። ሓደ ወዲ ቅድሚ ፆታዊ ርክብ ኩልሻ ንዓርሱ ከዳልዎ ኣለዎ። ራንደም ናብ ዝኾነ ፆታዊ ርክብ ኣብ ተኣትውሉ ግዜ ከይተዳለወ እንተኣትዩ ብሉፅ ዕጋባይ ፆታዊ ርክብ ንኸይፍፅም ይገብሮ እዩ። ስለዝኾነ ደቂ ተባዕትዮ ብዝኸኣልኩም ዓቕሚ ነቲ ትፍፅምዎ ፆታዊ ርክብ ድልው ክትኮኑ ኣለኩም። ኣብ መበሊ ካልኣይ ንሪኦ ድማ ነቲ ኢንቫይሮንመንት ምምዕርራ እዩ። እዚ ማለት ደቂ ኣንስትዮ ቅድሚ ፆታዊ ርክብ ምፍፃመን ቁሩብ ኣልኮል ብምስታይን ልስልስ ዝበለ ሙዚቃ ብምክፋትን ፆታዊ ርክብ ክትፍፅም ትደሊ እያ። ስለዝኾነ ቅድሚ ፆታዊ ርክብ ምፍፃምኩም ነቲ ኢንቫይሮንመንት ብምፅራይ ልስልስ ዝበለ ሚውዚክ ብምኽፋት ቁሩብ ኣልኮል እንዳሰተኹም ናብቲ ፆታዊ ርክብ እንተተኣትዉ ይምረፅ። ኣፍቃሪትካ ወይ ድማ በዓልቲ ቤትካ ብዓይና ሪኣ ክትሕጎሰሉ ትኽእል ኢንቫይሮንመንት ብምፍጣር ንፆታዊ ርክብ ንኽጥይቐካን ንኽትልምነካን ክትገብር ትኽእል ኢኻ። እዚ ድማ ምስ ናይ ፆታዊ ርክብ ዕግበተን ዝተተሓዘ ስለዝኾነ ናብ ገዛ ኣብ ተኣትወሉ ግዜ ዝረስሐ ሕውስውስ ዝበለ ኢንቫይሮንመንት ኣብ ትሪኤሉ ግዜ ንዓኣ ክብሪ ከም ዘይብልካ ስለ ዝስምዓ ንፆታዊ ርክብ ዘይክትደልየካ ትኽእል እያ። ስለዝኾነ ነቲ ኢንቫይሮንመንት ፅርይ ኣቢልኩም ልስልስ ዝበለ ሚውዚክ ከፊትኩም ቁሩብ ኣልኮሆል እንዳሰተኹም ባዕለን ንፆታዊ ርክብ ንኽልምናኹም ክትገብሩ ትኽእል ኢኹም። ኣብ መበል ሳልሳይ ንሪኦ ድማ ምስዕዓም እዩ። ከም ዝፍለጥ ኣባና ኣብዝሓ ግዜ ኣብዝሓ ሰባት ናይ ምስዓም ባህሊ ብጣዕሚ ድኽም ዝበለ እዩ። ከንፈር ምስዓም ብዙሓት ቴክኒካት ኣለዎ። ካብ 30 እስካብ 40 ንላዕሊ ናይ ምስዓም ቴክኒካት ኣለዉ። ዝተፈላለዩ ኣሽማት ዘለዎም ቴክኒካት ኣለዉ። ብኻሊእ መደብ ክንሪኦም ኢና። ንሎማዓንቲ ግና ቅልል ዝበለ ቴክኒክ ክንርኢ። ፈለማ ደቂ ተባዕትዮ ከንፈርኩም ልስልስ ዝበለ ራሕሲ ዘለዎ ክኸውን ኣለዎ፣ ክደርቕ የብሉን። ኣብ ደቂ ኣንስትዮ እውን ብተመሳሳሊ። ቀፂልኩም ድማ ናብ ጎኒ ቁሩብ እቲ ወዲ ናብ የማን ጥዊ ክብደ ኣለዎ፣ ንሳ እውን ናብ ፀጋም ጥዊ ክትብል ኣለዋ። ፀጋማይ ኢዱ ኣብ እዝና ከባቢ ገይሩ የማናይ ኢዱ ድማ ናብ ሕቖኣ ከባቢ ብምስዳድ ዝሓሸ ናይ ምስዕዓም ቴክኒክ ክፈጥር ይኽእል እዩ።
ስለዝኾነ ደቂ ተባዕትዮ ንዓርስኩም ምስ ኣዳለኹም ዝሓሸ ኢንቫይሮንመንት ክትፈጥሩ ኣለኩም። ቀፂልኩም ድማ ኣብ መበል ሳልሳይ ነፍቃሪትኩም ወይ ድማ ንበዓልቲ ቤትኩም ቀስ ኢልኩም ጀንትሊ ክትስዕምዋ ኣለኩም። ምንም ምህፃፅ ኣየድልየኩምን። ቀስ እንዳበልኩም ንከናፍራ ውረድ እንዳበልኩም ንመንከሳን ንክሳዳን ኣብ ትስዕሙሉ ግዜ እታ ጓል ኣንስተይቲ ናይ ፆታዊ ርክብ ስምዒታ ብዕፅፊ ይውስኽ እዩ። ሽዑ ድማ ንፆታዊ ርክብ ንኽጥይቐካ ዝሕግዘካ እዩ። እንተተኻኢሉ ምስዕዓምኩም ንዝሓፀረ ግዜ ክኸውን የብሉን፣ ንውሕ ዝበለ ደቂቕ ክኸውን ኣለዎ። ብተመሳሳሊ ድማ ዘይትስዕምዎ ክፋል ሰውነተን እውን ክህሉ የብሉን። ደቂ ኣንስትዮ ናብ ናይ ፆታዊ ርክብ ስምዒት ንምእታው ካብ 10 እስካብ 15 ደቂቕ ክወስደለን ይኽእል እዩ። ስለዝኾነ ግዜ ሂብኩም ናብ ናይ ፆታዊ ርክብ ስምዒት ንኽኣትዋ ግዜ ሂብኩም ክትሰዓዓሙ ኣለኩም። ነዚ ኣብ ትገብርሉ ግዜ ብልዕተን ራሕሲ የፍልፍል እዩ። ራሕሲ እንተፈልፊሉ ድማ ናብ ናይ ፆታዊ ርክብ ዕግበት ቀልጢፈን ንኽበፅሓ ዝሕግዘን እዩ። እንተዕጊብኩመን ድማ ካሊእ መዓልቲ እውን ፆታዊ ርክብ ንኽትፍፅሙ ባዕለን ንኽጥይቓን ንኽልምናን ዝገብረን ብሉፅ ሜላ እዩ። ኣብ መበል 4ይ ናይ መወዳእታን ንሪኦ ስቴፕ ድማ ቅድሚ እዚ ስቴፕ ትስዕማ ኣብ ዝነበርካሉ ቦታ ትሕት ኢልካ ናብ ብልዕታ ከባቢ ውርድ ብምባል ንኢድካ ብምስዳድ ናብ ብልዕታ ላዕለዋይ ክፋል ማለት እዩ ሕብጥ ዝበለ ክፋል ብልዕታ ክሊቶሪ ፓርት ንብሎ ንጉድባኣ በፃብዕትኻ ብደንቢ ብምንኽኻእን ብምሕስሳይን ናብ ናይ ፆታዊ ርክብ ዕግበት ክተብፅሓ ትኽእል ኢኻ። ነፃብዕትኩም ናብ ውሽጢ ቀልጢፍኩም ሓፂዝኩም ክተእቱ የብልኩምን። ነቲ ደጋዋይ ክፋል ብምሕስሳይ ድምፂ ኣብ ተስምዐሉ ግዜ ነፃብዕትኻ ናብ ውሽጢ ብምእታው ፋሻል ሪኣክሽና ብምርኣይ ቅልጣፍኻ ክተውስኽን ክትቅንስን ትኽእል ኢኻ። ኣብዚ ግዜ ብልዕታ ንፆታዊ ርክብ ድልው ስለ ዝኸውን ምትሎኻ ናብ ብልዕታ ብምእታው ዕጋባይ ብሉፅ ፆታዊ ርክብ ንኽተሕልፉ ዝሕግዘኩም እዩ። እዚ ምንም ናብ ግብረ ሕቡእ ዘእቱ ልምዲ ስለ ዘይኮነ ብተፃራሪ ፆታ በቲ ወዲ ዝፍፀም ስለ ዝኾነ ምንም ናብ ግብረ ሕቡእ ዘእቱ ልምዲ ኣይኮነን። ስለዝኾነ ነዚ ቴክኒክ እውን ክትጥቀሙሉ ኣለኩም። ስለዝኾነ እዘን 5 ብሉፃት ናይ ፆታዊ ርክብ ቴክኒካት ክትጥቀሙ ዘለኩም ሰባት ብፍላይ ንበዓልቲ ቤትኩም ወይ ድማ ነፍቃሪትኩም ፆታዊ ርክብ ንፈፅም ኢልኩም ምጥያቕ ምልማን ዝሰልችወኩም ደቂ ተባዕትዮ ኣብዚ መደብ እዚ ዝሓበርኩልኩም ቴክኒካት ክትጥቀሙ ኣለኩም። ካብዚ ብተወሳኺ ድማ ናይ በዓልቲ ቤትካ ወይ ድማ ኣፍቃሪትካ ናይ ፆታዊ ርክብ ስምዒት ዝደኸመ እንተኮይኑ በዘን 4 ናይ ፆታዊ ርክብ ቴክኒካት ተጠቒምካ ናይ በዓልቲ ቤትካ ናይ ኣፍቃሪትካ ናይ ፆታዊ ርክብ ስምዒት ክተልዓል ከም ትኽእል ክትፈልጥ ኣለካ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንከኣን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቀኒለይ።